በስም አብ ወወልድ ወመንፈስ ቅዱስ አሐድ አምላክ አሜን። መደብ ስንቅ ምኽሪ ናይ ልቢ ፍኖት ሰለስተ እዮም። ንእግዚአብሔር ምፍራሕ፣ እሺ ሕራይልካ ምእዛዝ፣ ትዕግስቲ ምዝውታር እዮም። በዓለ ገሰብ ተቐመጥ እንተበልዎ ይኸይድ፣ ናብዝን ናብትን እዩ ዝብል ማኣዲ እንተቐረቡሉ ይሃድም፣ ሃብቲ እንተረኸበ ድማ ኣብ ልዕሊ ናይ ሕጊ በዓልቲ ቤቱ ካሊእ ሰበይቲ ይእቱ። ጸጽብቑ ዝሰርሕ ሰብ ብስነ ስርዓት ተቐፂዑ ዝዓበየ ብልሒ ፈላጥ እዩ። ካብ ክፉእ ሰብ ጽቡቕ ነገር ክረክብ እየ ኢልካ ንሰብነትካ ብኸንቱ ነገር ኣይተድክማ። ስርሑ ጽቡቕን ቕኑዕን ዝኾነ ሰብ ድኻ እኳ እንተኾነ ኣይትንዓቆ ኣይተቃልሎውን። ከመይ ብገንዘብ ድኻ ብፍልጠት ሃፍታም ዝኾነ ሰብ ስለ ዘሎ። ሓደ ፈላስፋ ከምዚ በለ፣ ምስጢር ዘይምግላጽ ዓለም የውርስ፣ ምስጢር ምግላጽ ግና ንኹሉ ጊዜ ዝኸውን ጣዕሳን ሓዘንን የትርፍ በለ። ፈላስፋ ኣፍልጦን ከምዚ በለ፣ ስጋ ናይ ነፍሲ ተጻሪት እያ እሞ ስጋ ከይፈረሰ ነፍሲ ኣይትህነጽን እያ። ስለዚ ህያዊት ነፍሲ ምእንቲ ክድሕን ነቲ ምዉት ስጋ ቅተልዎ በለ። ወደይ ኣይትበድል፣ እንተበዲልካ ድማ እንታይ ጐዲሉ ብምባል ሸለል ከይበልካ ምስ ነፍስኻ ተማኺርካ ከይወዓልካ ከይሓደርካ ቀልጢፍካ ንስሓ እቶ። ሰነፋት ሰባት ተዓጊሶም ምኽርን ተግሳጽን ዘይቅበልዋ ንዝኸበረት ጥበብ ገንዘብካ ግበራ። ከመይ ሰነፋት ምኽርን ተግሳጽን ኣይፈቱን እዮም። ክፉእ ግብሪ ናይ ጽቡቕ ስራሕ ተቃዋሚ እዩ እሞ ነቲ ብልቢ ዘየስተውዓልልካ ሰብ ብልቢ ኣስተውዕሎ። ሓደ ፈላስፋ ከምዚ በለ፣ ካብ ነፍሲ ደኣ እምበር ካብ ስጋ ጽቡቕ ስራሕ ክረክብ እየ ኢልካ ኣይትድከም። ንበሊሕን ፈላጥን ሰብ ናይ እግዚአብሔር ኣገልጋልን መልእኽተኛን ስለ ዝኾነ ኣኽብሮ። ኣብ ልዕሊ ሰባት ምስ ተሸምካ ናይ ዓመፅ ገንዘብ ካብ ምእካብ ተጠንቀቕ። ንሳቶም ካብ ዘገልግሉኻ ንስኻ እንተገልገልካዮም፣ ንስኻ ካብ እትብድሎም ንሳቶም እንተበደሉኻ ይሓይሽ። ፈላስፋ ከምዚ በለ፣ ዘይደኸምካሉን ዘይፀዓርካሉን ገንዘብ ናይ ሰብ እንተኣከብካዮ እንታይ ይጠቕመካ? እስቲ ኣስተውዕል። ሒደት እኳ ከይልዓልካሉ ሓዲካዮ ከም እትኸይድ ኣይትፈልጥን ኢኻ። ንጸላእተይ ተበቂሉ ብፍጥነት ዘየጥፍኣለ ኢልካ ኣብ ልዕሊ እግዚኣብሔር ኣይትጉርምርም። ከመይ ሓጢኣት ክትገብርን ክትብድልን ከለኻ እናረኣየ ንዓኻ ዘይምብቃሉ ዘክር። ንእግዚአብሔር ኣምላኽ ዘይመስግን ሰብ ምስ እግዚአብሔር ሓድነት የብሉን፣ ንዕኡ ካብ ምምላኽ ዝረሓቐን ዝተፈለየን እዩ። ምእንቲ እግዚአብሔር ኣምላኽ ኢልካ ምስ ኩሉ ሰብ እግዚአብሔር ዝፈትዎ ተግባር ግበር። ከምዚ ዝበለ ተግባር ንስጋኻ ጥዕና ንነፍስኻ ድማ ሕይወት ክኾነልካ እዩ። ብታህዋኽን ብትጋህትን ሃብትን ሽመትን ክረክብ እየ ዝብል ሰብ ኣይረክብን እዩ። እተን ዝደለየን ሃብትን ሽመትን ካብኡ ሃዲመን ናብ ፈጣሪአን ናብ እግዚአብሔር እየን ዝምለሳ። እግዚአብሔር ኣምላኽ ድማ
ንዝፈትዎ ኣሕሊፉ ይበን። ብሃብቱ ተሓጒሱ ንኻሊእ ካብ ዘይሕጉስ ንፉግ ሃፍታም ድኻ ይሓይሽ። ካባኻ ንዝደልዩ ንዝልሙንኻን ሰባት ድልየቶም እንተዘይሂብካዮም ንስኻ ድማ እግዚኣብሔር ዝልመንካዮ ድልየትካ ክህበካ ኣይትጸበ። እቲ ፈላስፋ ወሲኹ ከምዚ በለ፣ እግዚኣብሔር ወሃቢ ስለ ዝኾነ ወላ እኳ ድልየትካ እንተሃበካ ንስኻ ግን ካብ ውህብትኡ ነቶም ዝልሙንኻ እንተዘይሃብካ መሊሱ እዩ ዝምንጥለካ በለ። ሓደ ፈላስፋ ከምዚ በለ፣ ብዓመፅ ዘይተረኽበ ገንዘብ ከመይ ጽቡቕ እዩ፣ ንገዛእ ርእሱ ጥራይ ዝደሊ ሰብ ግና ኣዝዩ ክፉእ እዩ በለ። ሰነፍ ውላድ ነቶም ወሊዶም ኣዕብዮም ናብዚ ዘብጽሕዎ ኣቦን ኣዲኡን ኣየመስግኖምን ኣይርድኦምን ኣየኽብሮምን እዩ። ናይ ኣቦኡን ኣዲኡን ቁጥዓ ዝዕገስ ውሉድ ዕድሚኡ ይነውሕ፣ ሃብቱ ይበዝሕ፣ ሃይማኖቱ ብኣምላኽ ይፍቶ፣ ኩሉ ዝሰርሖ ድማ ይሰልጦን ይቐንዓሉን እዩ። ሕውነት ኣብ ሞት ይኹን ኣብ ህይወት ብሓጎስ ኮነ ኣብ ግዜ ሓዘን ጽቡቕ እዩ። ኣሕዋት ሓቢሮም ክነብሩ እንሆ ጽቡቕ እዩ። ሓደ ፈላስፋ ከምዚ በለ፣ ንበዓልቲ ቤትካ ካብ ኣካላትካ ከም ሓደ ጌርካ ረኣያ፣ ከመይ ሰብኣይን ሰበይትን ሓደ ኣካል ሓደ ኣምሳል ስለ ዝኾኑ። ናይ ኣንስቲ በደለንን ክፍኣትን ንዝሙት ክብላ ውላድ ምውላድ ምጽልአንን እንተወለዳ ድማ ነቲ ውላድ ዘይምፍታወንን እዩ። ዝሙት እትፈቱ ሰበይቲ ኣይትእመንን እያ። እንተወለደት እኳ ክፉኣት ውላዳት እያ እትወልደልካ። ምናልባት እውን ደቅኻ ናትካ ዘርኢ ዘይክኾኑ ይኽእሉ እዮም፣ ንስኻ ግን ምዉታት ከም ዝወለድካ ቁጸሮም። ክፍእቲ ሰበይቲ ሰብኣያ ሓዲጋ ካብ ውሽማኣ ናይ ሰብኣያ ገንዘብ ዝወርስ ውሉድ እያ ትወልድ። እዛ ሰበይቲ እዚኣ ሰለስተ ሓጢኣት እያ ፈጺማ ዘላ። እቲ ቀዳማይ ንእግዚኣብሔር ምኽሓድ፣ እቲ ካልኣይ ንሰብኣያ ምኽሓድ፣ እቲ ሳልሳይ ድማ ብዝሙት ምውላድ እዩ። ዝወረዶ ሽግርን ፈተናን ተዓጊሱ ዘይሓልፍ ሰብ ብልሒ፣ ፈላጥ፣ ጽኑዕ ሃይማኖት ኣለዎ ክበሃል ኣይክእልን እዩ። ካልእ ሰብ ከይመኸረካን ከይገሰጸካን ከሎ ባዕልኻ ንገዛእ ርእስኻ ምኸርን መሃርን። ንኻልእ መኻርን መሃርን ክትከውን እንተደሊኻ ስራሕኻ ግሉጽ፣ ሃይማኖትካ ፍጹምን ብሩህን ይኹን። እቲ ትምህሮን ትመኽሮን ከዓ ቅንዕና ዘለዎ ይኹን። ንርእሱ ዘይፈቱ ንኻልእ ዝምህር ሰብ ኣዝዩ ክፉእ ሰብ እዩ። ዝተነዓቐን ዝተዋርደን እውን እዩ። ናይ ከምዚ ዝበለ ሰብ ምኽርን ትምህርትን ክትቕበሎ ኣይግባእን። ከንቱ ውዳሴ ዝፈቱ ሰብ ንነፍሱ ኣብ ውሽጢ ናይ ጥፍኣት ባሕሪ እዩ ዘጥሕላ። ንኹሉ ከከም ስርሑን ከከም ጥባዩን ዝኸይድ ሰብ ኩሉ ይፈትዎን ይኽብሮን። ከቢድ ሸኽሚ እናሰከምካ ንሰብነትካ ኣይትጨንቃ። ከምኡውን ብዙሕ ሃፍትን ገንዘብን ዘይረኸብኩ ኢልካ ኣይትጨነቕ፣ ኣይትሸገር እውን። ሓዘን ሓላፊ ከሎ ንሰብነት የእርግ እዩ። ንልቢ የደንቁሮ ንዓይኒ እውን ይዕውሮ። ነቐዝ ንዕንጨይቲ ውሽጡ ከም ዝበልዖ ሓዘን ድማ ንልቢ ከምኡ ገይሩ እዩ ዝበልዖ።
ሓደ ፈላስፋ ከምዚ በለ ማይ ንሓዊ ከም ዘጥፍኦ ምጽዋት ድማ ንሓጢኣት የጥፍኦ ይበለ። ሹመና እንተደኣ ኮይንካ ኣብ ግዜ ፍርድን ዳንነትን ህውኪ ሸለል ባህላይ ግዲ ዘይብሉ ግብዝ ኣይትኹን። መንፈስካ ዝሃደአ ሰፊሕ ዝልቡ ንነገር ተገዳሲ ደኣ ኩን እምበር። ካብ 1000 ሰባት መሪጽካ ሚስጢር ዘየውፅእ ሰብ ንርእስኻ ሓደ ግበር። ካብ ጸላኢኻ ርሓቕ ንፈታዊኻ ኣኽብር። ከመይ ክብርን ተድላን ደስታን ካብ ፈታዊኻ ስለ ዝርከብ። ካብ ክፉእ ነገር ምእንቲ ክትድሕን ኣብ ልዕሊ ፈታዊኻ ኾነ ጸላኢኻ ክፉእ ኣይትግበር። ብዕሉ ግን ሰነፍን ንዝኾነ ሰብ ምስጢርካ ኣይትግለጸሉ። ከመይ ንሱ ምስጢርካ ክስውረልካ ኣይክእልን እዩ። ከምቲ ሕርሲ ዝተታሕዘት ሰበይቲ ንምውላድ ትህወኽ ንሱ ድማ ንኸውሪ እዩ ዝህወኽ። እቲ ፈላስፋ ወሲኹ ከምዚ በለ በሊሕን ፈላጥን እንተደኣ ኮይኑ ግና ሰሚዑ ከምዘይሰምዐ ርእዩ ከምዘይረኣየ እዩ ስቕ ዝብል። ዝሰምዖ ምስጢር ኣየውፅእን እዩ። ዝጠቕሞን ዝጎድኦን ፈልዩ ስለ ዝፈልጥ ከዓ ርእዩ ሰሚዑ ስቕ ይብል። ዝኾነ ይኹን ሰብ እንተሞተ ሞይቱለ ኢልካ ኣይትተሓጐስ። ከመይ ኩልና መወቲ ስለ ዝኾንና። ፍጹም በረከት ምእንቲ ክትረክብ ንድኻታት ኢድካ ዝርግሓሎም ምምጽዋት ኣይትንዓቕ ኣይተቃልልውን። ብእግዚአብሔር ኣምላኽ ዝተፈተኻን ዝተመስገንካን ብሰብ ድማ ዝተፈለጥካን ዝተኣመንካን ምእንቲ ክትከውን ምስ ሕያወት ሰባት ንበር፣ ምስ ፈላጣት ሰባት እውን ተጻወት። ሰነፋት ሰባት ከይለክዑን ከይመጠኑን ሜሰትዮም ይሰኽሩ። በዚ ድማ ሓይሎም ይደክም፣ ኣእምሮኦም ይጐድል፣ ኃጢኣቶም እውን ይበዝሕ። ካብ ፈላስፋታት ሓደ ከምዚ በለ እግዚአብሔር ንዓኻ ከም ዝሃበካ ንስኻ እውን ስለ እግዚአብሔር ኢልካ ሕጉስ ብዝኾነ ልቢ፣ ብሩህ ብዝኾነ ዓይኒ፣ ለጋስ ብዝኾነ ኢድ ንድኻታት መጽውት በለ። ጽቡቕ ወረ ማለት በብግዚኡ ንእግዚአብሔር ኣምላኽ ምዝካር ማለት እዩ። ጽቡቕ ጠባይካ ከይለወጥካን ጽቡቕ ስምካ እውን ከየጥፋእኻን ምስ ክፉእ ሰብ ኣይትተዕራረኽ። ንኽፉኡን ንተንኰለኛ ሰብን ዋልታኻ ኣይትሃቦ። ተመሊሱ ብኡኡ ገይሩ ከየሰንፈካ ሃፍትኻ ኣብ ኢድ ፈታዊኻ ከም ዝተሓዝ ኣይትግበር። ናተይ እዩ ኢሉ ከይከድዓካ። ሓደ ካብ ፈላስፋታት ከምዚ በለ ነፍሰይ ንሰለስተ ነገራት ትጸልእ። እቲ ቀዳማይ ድኻ ከሎ ትዕቢተኛ፣ እቲ ኻልኣይ ሃብታም ከሎ ሓሳዊ፣ እቲ ሳልሳይ ድማ ሽማግለ ከሎ ዕውድ እዮም በለ። ወድኻ ክብድል ከሎ ኣይትራሕራሓሉ፣ ቅጽዓዮ፣ ጽባሕ ክሕጉሰካ እዩ። ንውልድካ ኣብ ጊዜ ህፃንነቱ ኣብ ልዕሊ ገንዘብካ ኣይተሰልጥኖ። ከመይ ገንዘብካ ከየጥፋኣልካ ተመሊሱ እውን ጸላኢ ከይኮነካ። ካብ ወርቂ ጽቡቕ ናብራ እዩ ዝምረጽ፣ ካብቲ ክቡር ዝኾነ ካብ ዕንቁን ካብ ኣልማዝን ድማ ንጽህና ነፍሲ ትምረጽ።
ሓደ ፈላስፋ ከምዚ በለ ነገር ዘመላልሱን ሕጊ ዝጥሕሱን መታለልቲ ብፍጥነት እዮም ዝጉድኡ ብቕጽበት እውን ይጠፍኡ። ኣብ ልዕሊ ብጻዩ ክፍኣት ዝሓስብ ሰብ እታ ዝሓሰባ ክፍኣት ንርእሱ እያ ትጐድኦ። በየናይ መኣዝን ከም እትመጽእ ግና ኣይፈልጥን እዩ። ኩሉ ሓዘን ብድቃሲ ዝርሳዕ ገንዘብ ምፍታው ግን ኣብ ልዕሊ ሓዘን እናወሰኸ ዕድሚኡ እዩ ዝውድእ። ዋናኡ ዘይፈልጦ ብዙሕ ሃፍቲ ኣብ ልዕሊ ናይ ምዉታት መቓብር ከም ዝተቐመጠ መግቢ እዩ። ዝመሰጠኩም ምኽሪ ኣብ ኮሜንት ጸሓፉለይ። ስለ ኩሉ ነገር እግዚአብሔር ይኽበር ይመስገን። ክብሪ ንኣምላኽ። ሰላም